ዛንታ ሄለን። ኣብ ሓቀኛ ዛንታ ዝተመርኮሰት። ደራሲ ጸጋብርሃን ጎይትኦም። ዛንታ ሄለን። ሕሉፍ ህይወታ ክትዝክር እንከላ፣ ኣብ ሓደ ዓሚቕ ስምዒት ኣትያ ንድሕሪት ተመሊሳ እያ ተስተንትን። ብፍላይ ኣብ ውላድ ዝነበራ ባህጊ መዳርግቲ ኣይነበሮን። ወትሩ ምስ ዕድላ እናማረረት እያ ትነብር ነይራ። ብፍላይ ኣብዘን ዝሓለፋ 27 ዓመታት ዕድሚኣ። ቁመታ እንተወሓደ 1 ሜትሮን 75 ኣቢሉ ይኸውን። ቅርጺ ኣካላታ ብክኢላ ጸራባይ ዝተጸርበ ምልሙል ስየ እዩ ዝመስል። ኩለንትናኣ ንጓል ሄዋን ዝተዋህበ መሳጢ መልክዕ ኣለዋ። ልዕሊ ዝኾነ፣ እቲ ፍሕሽው ኣቀራርባኣን ትሕትናኣን፣ እቲ እናሓደረ ዝኹላዕ ሕብሪ ፍረ ገጻ ዝያዳ ንኽትፍቶ ሓጊዝዋ። ከምኣ ገይሩ ንዕብዳን ዘስተማቐራ የለን። ከም ሕሱም እያ ዓቢዳን ተጸሊላን። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። ካብ ሎሚ ጀሚርና ዛንታ ሄለን እትብል ብጸጋብርሃን ጎይትኦም ዝተደርሰት ኣብ ሓቀኛ ዛንታ ዝተመርኮሰት ኢና ናባኻትኩም ከነብላ። ንሎሚ ቀዳማይ ክፋላ ኢና ከነቕርበልኩም። ሰናይ ምክትታል። ላይክ ኤንድ ሳብስክራይብ ድማ ኣይትረስዑ። ሕሉፍ ህይወታ ክትዝክር እንከላ፣ ኣብ ሓደ ዓሚቕ ስምዒት ኣትያ ንድሕሪት ተመሊሳ እያ ተስተንትን። ብፍላይ ኣብ ውላድ ዝነበራ ባህጊ መዳርግቲ ኣይነበሮን። ወትሩ ምስ ዕድላ እናማረረት እያ ትነብር ነይራ። ካብ ትምኒታን ባህጋን ድሕር ኢላ ኣይትፈልጥን። ጸሎታ ካብ ምብጻሕ እውን ከምኡ። ብፍላይ ኣብዘን ዝሓለፋ 27 ዓመታት። ዕድመ ቀሊል ነገር ኣይኮነን። ብተብተብ ዝሓልፍ ዕምሪ እዩ። ዋላ እኳ ዝተፈላለየ ተመክሮ ከተሕልፍ ኣገዳሲ ባእታ ናይ ህይወት እንተኾነ፣ ምስቲ ዘለካ ጥዕናን ሕጉስ ህይወትን ግን ኣይዳረግን እዩ። ይኹን እምበር፣ ብተፈጥሮኣ ጥንቅቕቲ እያ። "ከምኡ ኮይነ እየ ተፈጢረ" ድማ እያ ትብል። ምናልባት እቲ ከምኡ ምዃና ካብ ዓባያ ዝወረሰቶ ባህሪ ምዃኑ እየን ኣዲኣ ዘዘንትዋላ ነይረን። ቁመታ እንተወሓደ 1 ሜትሮን 75 ሰንቲሜተርን ኣቢሉ ይኸውን። ቅርጺ ኣካላታ ብክኢላ ጸራባይ ዝተጸርበ ምልሙል ስየ እዩ ዝመስል። ብኹለንትናኣ ንጓል ሄዋን ዝተዋህበ መሳጢ መልክዕ ኣለዋ። ልዕሊ ዝኾነ፣ እቲ ፍሕሽው ኣቀራርባኣን ትሕትናኣን፣ እቲ እናሓደረ ዝኹላዕ ሕብሪ ፍረ ገጻ ዝያዳ ንኽትፍቶ ሓጊዝዋ። ከምኣ ገይሩ ንዕብዳን ዘስተማቐራ የለን። ከም ሕሱም እያ ዓቢዳን ተጸሊላን። ኣብዚ ናይ ዕብዳን ግዜኣ ዘይተላለየቶን ዘይፈለጠቶን ወዲ ተባዕታይ ዳርጋ ኣይነበራን። ምስ ኩሎም እቶም ዝፈለጠቶም ከኣ ዜራ እያ፣ እንትርፎ ውሱናትን ውሑዳትን። ኣብ ከምዚ ህይወት እንከላ እያ እምበኣር ሌላ ፈጢራ። ምስተን ለይቲ ለይቲ መሳርሕታ ኮይነን ኣብ ፈቐዶ ጎደናታት ኣስመራ ዕንክሊል ዝብላ። ሓደ ግዜ ምስተን መሓዙታ ድሕሪ ምምሳይ ናብ ሓደ ለይታዊ ትልሂት ኣትየን። ዝሑል ቢራ እናሰተየት እንከላ ሓደ ወዲ ክኣቱ ሪኣ። ጠላሕ ግዲ ኢልዋ ድማ ቀው ኢላ ረኣየቶ። ኣከዳድንኡን ኣብ ክሳዱን ኢዱን ገይርዎ ዝነበረ ወርቅን ካልእ መገያየጺ ነገራትን ከይሰሓባ ኣይተረፈን። ኩሉ ነገሩ ሪኣ ካብ ወጻኢ ሃገር ከም ዝመጸ ገሚታቶ። ብግምታ ርግጸኛ ኮይና ድማ ንኽትፋለጦ ተዳለወት። ዋላ እኳ ከምዚኣቶም ዓይነት ሰባት ክሪኣ እንከለዋ ንሳን ብጾታን ሃነፍነፍ ምባል ኣመለን እንተኾነ፣ ከም ሽዑ ጌራ ግን ኣቓልቦ ኣይሃበቶን። ሓሲባ፣ እተን ምስኣ ዝነበራ ከይቀደምኣ ክትቅድመን ከም ዘለዋ ሓሲባ። ሓሳባታ ከተተግብር ብቐጥታ ናብ ዓይኒ ምድሪ ኣምሪሓ። መገያጺ ነገራት ኣውጺኣ፣ ተዃሓሒላን ተቐባቢኣን ጨና መና ወሲኻን ከኣ ናብ መሓዙታ ተመልሰት። እቲ ጋሻ ዝመስል መንእሰይ ግና ንበይኑ ኮፍ ኢሉ እዩ ዝሰቲ ነይሩ። ንሳ ድማ ሃማን ቀልባን ናብኡ። ድፍረት መሊእዋ ጥራይ ዘይኮነ፣ ሕፍረት ቀንጢጣ እያ ደርብያታ እንተተባህለ፣ ኩሉ ዝፈልጣ ዝሰማምዓሉ እዩ። ክንዲ ዝኾነ ተንሲኣ ናብኡ ገጻ ኣቢላ፣ "ሰላም፣ ኣብዚ ዶ ምሳኻ ኮፍ ክብል?" ኢላ መንበር ስሒባ ደው በለት። "ኖ፣ ጸገም የብሉን፣ ኮፍ በሊ" ኢሉ ከይወድአ እንከሎ ገዚፍ ምስጋና ኣቕረበት። "ብሓደ ኮፍ ካብ በልና ፍቓደኛ ተኾንካ ክንላለ።" ሕስይስይ እናበለት ጠመተቶ። "ዌል፣ ጸገም የለን፣ ሳሙኤል እበሃል።" ንሰላምታ ኢዱ ሰደደላ። "ኣነ ድማ ሄለን እበሃል።" ንሳ እውን ኢዳ ወርወረትሉ። ብስያፍ ክትጥምቶ ድሕሪ ምጽናሕ፣ "እንተዘይተጋግየ ነዛ ከተማ ጋሻ ኢኻ መስለኒ" በለቶ። "ኣብዛ ከተማ እየ ተወሊደ ዓብየ፣ ነስመራ ጽቡቕ ገይረ እየ ዝፈልጣ። ግን ነዊሕ ዓመታት ተፈላልያ ነይረ። ሕጂ ደገ እየ ዝቕመጥ" ምስ በላ፣ "እዋ፣ ጽቡቕ እምበር፣ እሞ ኣይተጋገኹን፣ ጋሻ ኢኻ።" ነቲ ተኸዲናቶ ዝነበረት ጃኬት ኣውጺኣ ኣብ መንበር ድሕሪ ምቕማጣ ሃይነይነይ በለትሉ። "ከምኡ እዩ ዝመስል፣ ግን ከመይ ጌርኪ ፈሊጥክኒ?" ነቲ ዝረአ ዝነበረ ቆርበታ ኣቋመቶ። መላሊሱ ክጥምታ ዘስተውዓለት ሄለን፣ ኣብ ትሕቲ ቁጽጽራ ከተእትዎ ብልሓት ንምምሃዝ ሓሳባት ከተውርድን ከተደይብን ጀመረት። ሳሙኤል ግን ካብ ምጥማት ሓሊፉ ዝሓሰቦ ነገር ኣይነበረን። ኣብ ኣዘራርብኡ ህዱእን ትሑትን ብምንባሩ ከይከበዳ ኣይተረፈን። "ኡፍ፣ ረሲዐዮ ጸኒሐ። እንታይ ክጋብዘኪ?" ብኣኽብሮት ሓተታ። "ንዓኻ ቃሕ ዝበለካ። ድሮ ግን ፍሽኽታኻ ተጋቢዘ ስለ ዘለኹ ንዓይ ዓቢ ጸጋ እዩ" በለቶ ሕጂ እውን እናቕመጽመጸት። "ብሓቂ? ናይ ልብኺ ዲኺ?" ድሕሪ ምባል ኣሳሳይት ጸዊዑ ዝሑል ቢራ ኣዘዘላ። "ኢሂ፣ ናይ ልበይ ዶ መስል?" ደገመትሉ ሕቶ። "እንታይ እሞ ፈሊጠ? ልብኺ ጠቢሐ ከይፈልጣ ድማ ሕክምና ኣይተማሃርኩን" ምስ በላ ካርካር ኢላ ሰሓቐት። ሰሓቓ ወላ ነተን ዘቋምታ ዝነበራ ካልኦት መሓዙታ እዩ ቀባሕባሕ ኣቢልወን። "እዋ፣ ፍቕሪ ኸ ተማሂርካ ዶ?" "ንሱስ ተማሂረ ኸውን እየ።" "ብሓቂ?" "ብዘይ ቀልዓለም። ደሓር ከኣ ካብ ፍቕሪ ዝበልጽ ነገር እኮ የለን፣ ኣይመስለክን?" ኢሉ ካብ እግራ ክሳብ ርእሳ ጠመታ። "ብርግጽ" ምስ በለቶ ኣብ ካልእ ዕላሎም እዮም ኣትዮም። ኣብ መወዳእታ፣ "ብዝኾነ ሄለን፣ ሕጂ ብዘይ መደብ ሓንሳብ ክዘናጋዕ ወጽየ። ኣብ ገዛ ድማ ካብ ዓዲ ዝመጸ ጋሻ ኣለኒ። ጽባሕ ወይ ድሕሪ ጽባሕ ደውልለይ እሞ ከነዕለል ኢና" ብምባል ቁጽሪ ቴሌፎኑ ሂብዋ። "እዊ፣ ምስኻ ክዕልል ባህ እናበለንስ ክትፍለየኒ ከለኻ ዝስማዓኒ ሕማቕ ነገር እዚ ኢለ ክገልጸልካ ኣይክእልን እየ። ብዝኾነ ግን ደሓን።" ቅንጥስጥስ በለት። "ኣነ እውን እኮ በይነይ ክገድፈኪ ደስ ኣይብለንን እዩ። ብዘይ ሕብእብእ ትጽልኢ ቆልዓ ኣይኮንክን፣ ሽኮር ኢኺ። ዋላ ምሳኺ ሌላን ዕላልን ድማ ይጽላእን እዩ። እንታይ ኢለ እሞ ክገልጸልኪ? ብዝኾነ እዚአን ተዘናግዕለን ኢኺ፣ ኣይተስተዋሕድየን፣ ክንተሓጓጎስ ኢና ኢሉ 500 ናቕፋ ኣብ ኢዳ ምስ ኣዕሞኻ ንስለ ቃል ዓለም ሕስይሲ ኢላ እኳ እንተነበረት፣ ድሓር ግን ኣብ ማሕፉዱኣ እያ ኣእትያተን። ሳሙኤል ምስ ከደ፣ ሄለን ናብ መሓዙታ ተመልሰት። ኢዳ፣ እንታይ ኾንኪ መጺኺ? በለታ ሓንቲ ካብኣተን። ከይዱ መሓዛይ መዓረይ። ኣጠዓዒማ ኮፍ በለት። ዋ፣ ኣይሰለጠክን ማለት ድዩ? ደጊማ ሓተተታ። እቲ ዘጋጠማን ካብኡ ዝረኸበቶ ገንዘብን ድማ ከይሓብአት ገለጸትለን። ሄለን ዝረኸበቶ ገንዘብ ሓቢርካ ምስታይን ምብላዕን እንተዘይኮይኑ፣ ኪኒኡ ዝኸይድ ናይ ጽባሕ ዝብል እምነት የብላን። ብዛዕባ ጽባሕ፣ ጽባሕ ባዕላ ትፈልጥ ዝብል ጸሎትን ሃይማኖትን እዩ ዘለዋ። በዚ ኸኣ እቲ ህይወት፣ ህይወት ሎሚ ጥራይ እዩ። ኣብ ምንባር ዘሎ ንቡር ንዓኣ ኣየእትዋን እዩ። ኪንዮ እቲ ዕለትን ሰዓትን ዘሎ ህይወት ግን ንዓኣ ህይወት እዩ። ስለዚ ድማ እያ ጽባሕ ዘይትፈልጥ። ብኣጋጣሚ ዝጀመረ ሌላኦም ዳርጋ መዓልታዊ እዮም ክራኸቡ ጀሚሮም። ኣብ ዝተፈላለየ ቦታታት ኣስመራ ዘወርወር ካብ ምባል ኣየዕረፉን። ዋላ እኳ ኣብተን ናይ ፈለማ መዓልታት ባዕላ ሄለን ደደዊላ ትጽውዖ እንተነበረት፣ ደሓርሲ ንሱ እውን ባዕሉ እናደወለ ክጽውዓን ክቖጽራን ደኣ ጀመረ። ንሳ እውን ኣይሓመቐትን። ንዕኡ የሐጉስ እዩ ዝበለቶ ክዳውንቲ ካብ ዝተፈላለያ መሓዙታ እናተለቀሐት ተተኸዲና ናብኡ ካብ ምምጻእ ኣየዕረፈትን። ሰሓብትን መሰጥትን ዕላላት እናምጸአት ከኣ ኣብ ፍቕሪ ዓለም ከም ዝኣቱ ገበረቶ። ብኡ መጠን ፍትወቱ እናዓረገን እናዛየደን ከደ። ከምቶም ዘይጠቅም ገንዘብ ሒዞም ናብ ዓራት ዝቀዳደሙ ስለ ዘይኮነ፣ ሓንቲ መዓልቲ እውን ትኹን ብሓደ ንሕደር ኢልዎ ኣይፈልጥን። ንሳ ግን በቲ ዘዕልላ ዝነበረ ሓዳር ከም ዘይብሉ ስለ ዝፈለጠት፣ ካብኡ ደቂ ክትሕዝ ጥራይ እያ ትብህግ ነይራ። ቆፎ ኣእምሮኣ ክልተ መኽሰብ እዩ ዝሓስብ ነይሩ። ካብ ጽቡቕ ወዲ ተባዕታይ ጽቡቕ ቆልዓ፣ በቲ ካልእ ወገን ከኣ ናይ ወጻኢ ገንዘብ። በዚ ድማ እዩ ናይ ወትሩ ሕልማ ድቂ ዝነበረ። ከይመነዋ እንከሎ ድንቡጭቡጭ ዝበለ ህጻን ሓቒፋ ትምኒታ ክሰምረላ እዩ ነይሩ ጸሎታ። ስለ ዝኾነ ኸኣ ሓደ መዓልቲ ብሓደ እናዕለሉ እንከለዉ፣ "ሳመይ፣ ኣነ የፍቅረካ እየ" በለቶ ብዘይ ዝኾነ ሕንከት። "ሄለነይ፣ ኣነ እውን ብልቢ እየ ፈትየኪ ዘለኹ" ምስ በላ ብታሕጓስ ክትፍንጭሕ ደልያ ብልባ። ካብኡ ንደሓር ተንኮላት ኣብ ምፍሓስ እያ ኣትያ። ዝገበረት ጌራ ኣብ ትልማ ከተእትዎ ትፍትን ነይራ። ሓደ መዓልቲ ኣብ ሓደ ጽምው ዝበለ ቦታ ኮፍ ኢሎም እናዕለሉ እንከለዉ ኸኣ፣ ሄለን ነቲ ብዕላላ ተመሲጡ ዝነበረ ሳሙኤል የማነይቲ ኢዱ እናደረዘት፣ "ሳሚ፣ ሓንቲ መዓልቲ ደኣ ንባጽዕ ዘይተዛውረና? ኣነስ ኣብ ገማግም ባሕሪ ናይ ግርግሱም ኮፍ ኢልካ ምዕላል ደስ እዩ ዝብለኒ። ስለዚ እሞ ዋ፣ ጽባሕ ዓርቢ ዘይንኸይድ?" "ናበይ?" "ዋ፣ ንባጽዕ።" "እወ ሄለን፣ ንሱ ጽቡቕ ነይርኪ። ግን ኣነ ናፍቖት ስድራ ስለ ዘይወጸለይ ቁሩብ ክጸንሕ። ኣብ ገዛ እውን ሓደ ሓደ ዝተዓራረ ንብረት ስለ ዘሎኒ እየ" ብምባል ነቲ መደብ ክትቅይሮ ሓበራ። ሄለን ግን ኣይተዋሕጠላን። የማነይቲ ኢዳ ናብ ርእሱ ብምሕላፍ ርእሱ እናሓኸኸት፣ "ኣንታ ሳሚ ሓወይ፣ ዘይትሰምዓኒ? ነቲ ምሳኻ ዘለኒ ፍቕሪ ብሓጎስ ከሕልፎ እየ ዝደሊ። ዋ፣ ሰሚዕካ ሳሚ ናተይ? በጃኻ ሕራይ በለኒ።" የማነይቲ ኢዳ ካብ ርእሱ ውሪዳ ኣብ ኣፍ ልቡ ተጸጊዓ ክትድህስሶ ፈተነት። "ሄለን፣ ካልእ መዓልቲ ንኸይድ፣ ግዜ ስለ ዘለኒ። ንሱ ንኣእዳዉ ኣሕሊፉ ሓቖፋ። ከምኡ ኣይትበለኒ፣ ኣነ ባህ ኢሉኒ ኣሎ። ኣብኡ ከለኻ ኸኣ ባጽዕ በጺሓቶ ዘላ ምዕባለን ካልእን ትዕዘብ። ጽባሕ ኬድና ወላ ሰንበት ናይ ምሸት ንምለስ። ከምኡ እንተዘይኮይኑ ኸኣ ሶኑይ ንግሆ ህይወት ቀይሕ ባሕርን ኣሕሊፍና ንምለስ። ስለዚ ሳሚ ናተይ፣ በጃኻ ምእንታይ ክትብል ሕራይ በለኒ። ብምረት ለመነቶ። ዕጽይጽይ ክብል ዝጸንሐ ሳሚ፣ በሊ ካብ በልኪ ጸገም የለን፣ ግን ምስ በላ ዕትብ ኢላ፣ ግን እንታይ? ኣተኲራ ጠመተቶ። ዋላ ሓንቲ። ካብ ሰለስተ መዓልቲ ክሓልፍ የብልናን ማለተይ እየ። ኣነ ጽባሕ ካብ ፎንታና መኪና ክካረ እየ። ኣማስያና ንኸይድ። ብምባል ደባበሳ። እንቋዕ ጥራይ ሕራይ በልካኒ እምበር፣ ካብ እንዳ እንዳ እንታይ ክንገብር? ብኽሳዱ ስሒባ ኣጥቢቓ ሰዓመቶ። ኩሉ ዝሓሰበቶ ዝተወድአ ኮይኑ ኸኣ ተሰምዓ። ሓጎሳ ወሰን ኣይነበሮን። ልባ ብሓጎስ ስለ ዝመልአ ኣዕለበጠት። ክፈላለዩ እንከለዉ ድማ ከምቲ ልማዳ ኣጥቢቓ ድሕሪ ምስዓም ኣፋነወቶም። ንጽባሒቱ ዓርቢ ኣማሲኦም ንባጽዕ ነቐሉ። ኣብ ጉዕዞኦም ዝተፈላለየ ሕሉፍ ህይወቶም እናዕለሉ ጽልምት ክብል እንከሎ ባጽዕ ኣትዮም። ነቲ ዝነበረ ዝሑል ንፋስ ጥሪ እናተቐበሉ እዮም ብቐጥታ ናብ ሆቴል ቀይሕ ባሕሪ ኣምሪሖም። ኣብ ክፍሎም ኣትዮም ነብሶም ድሕሪ ምሕጻቦም ሰዓት 10 ናይ ምሸት ብእግሮም ናብ ውሽጢ ባጽዕ ኣበሉ። ኣብቲ ዕለት ፍሉይ ህይወት ዝተሰምዓ ሄለን ሕልማ ክውን ክትግበር ተረበጸት። ሳሚ፣ ኣነስ ደኺመ፣ ነዕርፍ ዶ? ጸጋመይቲ ኢዳ ብማዕጥቑ ኣሕሊፋ ሓቒፋ ሓተተቶ። ኦኬ፣ ኖ ፕሮብለም፣ ሕራይ ንኸይድ። ኣነ እውን ከዕርፍ ደልየ ኣለኹ። ብፍሱህ መንፈስ መለሰላ። ካብኡ ተሓቋቒፎም ንውሽጢ ሓሊፎም ናብቲ ዝሓለፍዎ ጥዋለት ተመሊሶም ሆቴሎም ኣተዉ። ይኹን እምበር ሳሚ ነናቶም ክፍሊ'ዩ ሒዙ ነይሩ። ሄለን ብተግባራቱ ኣመና ተገረመት። ነቲ ንሳ ዝወጠነቶ መደብ ከፍሽል ዝጽዕር ዘሎ ኮይኑ ድማ ተሰምዓ። ስለምንታይ ከም ወዲ ተባዕታይ መጠን ከምቲ ኣነ ዝበሃግክዎ ዘይበሃገኒ? በለት ብውሽጣ። በየናይ መንገዲ ተጋግዩ ኩሉ ነገራቱ ሕርብት በላ። ዕጥይጥይ ኢላ ብሓሳብ ኣዕለበጠት። ብዙሓት ደቂ ተባዕትዮ ኣጋጢሞምኒ እዮም እሞ ከምዚስ ኣይረኣኹን። ብስምዒት ዘይግዛእ ናይ ወዲ ተባዕታይ ኣእምሮ ኣሎ ድዩ? ወይስ ካልእ ምስጢር ኣለዎ? ሓሳባት ከተውርድን ከተደይብን ኣብ ክፍላ ከይኣተወት ደው በለት። ነዊሕ ጸኒሓ ናብ መደቀሲ ክፍላ ኣተወት። ገለ እንተጸውዓ ጽን ካብ ምባል ግን ኣየዕረፈትን። ቀዳመይቲ ፈተናኣ ብዘይ ፍረ ምስ ፈሸለት፣ ሰለም ከየበለት ሓዲራ እያ ኣብ ወጋሕታ ለጥስ በለት። ክሳብ ጸሓይ በጣዕጣዕ ኢላ እትወጽእ ደቂሳ ጸኒሓ ተሓጻጺባ ከደቶ። ጸሓይ እናመረረት ስለ ዝኸደት፣ ዳርጋ ኣብ ሓደ ክፍሊ ኮፍ ኢሎም ከዕልሉ እዮም ውዒሎም። መሬት ዝሕል ኢሉ ጸሓይ ናብ ምዕራብ ገጻ ክትሃትፍ እንከላ፣ ተተሓሒዞም ንውሽጢ ባጽዕ ሸናዕ በሉ። ከባቢ ሰዓት 10 ገጹ ምስ ኮነ፣ ብውሽጢ ውሽጢ ባጽዕ ናብቲ ኣላምብራ ዝተባህለ ለይታዊ ትልሂት ዝእንገደሉ ቦታ ኣምርሑ። መሳልል ኣላምብራ ደይቦም ናብቲ ውሽጢ ለይታዊ ትልሂት ምስ ኣተዉ፣ ምናልባት ሎሚ ለይቲ እዕወት እኸውን ኢላ ሓሰበት። ካብ ምጥርጣር ግን ዓዲ ኣይወዓለትን። እተን ኣብ ነፍሲ ወከፍ ምንቅስቓስ ኣብ ሳሚ ዘተኩራ ዝነበራ ደቂ ባጽዕ ካብዛ ኢዳ ከይምንጥልኣ ፍርሂ እኳ እንተነበራ፣ ብዘይ ድሌቱ ክኸይድ ከም ዘይኮነ ግን ኣይሰሓተትን። ሄለን ትሰቲ እኳ እንተነበረት፣ ቀልባ ኣየውደቐትን። እቲ ቀንዲ ዕላማ ንሳሚ ኣስኪርካ ኣብ ትሕቲ ምቁጽጻር ምእታው ስለ ዝነበረ፣ ቢራ ኣብ ርእሲ ቢራ እናጨርሑ ሰብነቶም ፉሕፉሕ ኢሉ ምስ ረሰነ ኸዓ ድሌታ ከም ዝሰመረላ ተረዲኣ። "ሳሚ፣ ንኺድ መደቀሲና" በለቶ ብመስተ ተሰኒፉ ምስ ረኣየቶ። "ኦኬ፣ ኦኬ፣ ንኺድ ሃኒተይ፣ ንኺድ፣ ንኺድ ሃኒተይ" በላ ምስናይ ወልታእትኡ። ካብ ኣላምብራ ወፂኦም ናብ ሆቴሎም ከምርሑ እንከለዉ ሄለን ንነገራት ብብዙሕ መንገዲ እያ ትጥምቶ ነይራ። ጸጋመይቲ ኢዳ ብሽምጡ ሕሊፋ ኣትሪራ ድሕሪ ምሕቋፍ ደጋጊማ ሰዓመቶ። ኣብ መደቀሲኦም ምስ በጽሑ ኸዓ ተኺላ ናብቲ ናቱ መደቀሲ ክፍሊ ሒዛቶ ኣተወት። ማዕጾ ዓጽያ መላጉም ካምጭኡ ፈትሓተሉ። ንምሉእ ኣካላቱ ምስ ደረዘቶ ንሱ እውን ኣይሓመቐን። ክልተ ኣእዳዉ ብርእሳ ኣሕሊፉ ብግዲኡ ክደባብሳ ጀመረ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ዛንታ ሄለን፣ ቀዳማይ ክፋል ዛንታ ሄለን ኣብዚ ክንዛዝም ኢና። ላይክ ኤንድ ሰብስክራይብ ኣይትረስዑ እናበልና ካልኣይ ክፋል ኣብ ዝመጽእ መደብና ተኸታተሉ። ሰላም።